ዮባ። እታ ምሸት መሃያ ተዋሂብካ፣ ጁባኻ መሊኣስ እንዳ መስተ ሓዲርካ። እዮባ፣ ከም ከመይ እዩ እዚ ጉዳይ? ወርሒ ሰሪሕኻስ ንሓንቲ ምሸት ጥራይ? እዚ መስተ እንታይ እዩ ትርጉሙ? ጁባኻ ጓሕጒሑ ድኽነትካ እዩ ህብቲሙ። ምትላል ለሚድካ ተለቂሕኻ ምህዳም። ኣብ ክንዲ ንስራሕ ንስርቂ ምቅድዳም። መላእካ ሃዲሙ ሴጣንካ ሳዕሪሩ። መደናገሪ ተባሂልካ እቲ ስምካ መሪሩ። ጋቢ ዘይትገዝእ ፈውሲ ቁሪ፣ መጽሓፍ ዘይትገዝእ ናይ ልቦና በሪ፣ ቦድካ ዝገዛእካ መጋደዲ ነውሪ። እዮባ፣ ጻዕዱባ ከም ጸባ፣ ጸላም ሕደጎ ተኸደን ዓለባ፣ ለባም እባ ኩን ግደፎ እቲ ሌባ። ኣንታ ታዲኻ እሞ ምስትውዓል ኣበዚሑ፣ ሰናይ ምዕዶኣ ልብና ኣስፊሑ። እንታይ ደኣ ልብኻ እምብዛ ከውሒ፣ ዘርኢ ምዕዶ ፈሲስዎ ዘይርከቦ ቀውዒ። ወላዲትካ ደኣ ስሚ ይመርሕ ጥዋፍ የብርህ ዝብል ምስላ ኣብ ልባ ቋጺራ፣ እዮባ ሰምያትካ ከም እዮብ ክትኮነላ፣ ትዕግስትኻ ክበዝሕ ለውሃትካ ክራባሕ፣ ልብኻ ክረጉድ ምልኣትካ ክሰፍሕ ነይሩ ትምኒታ። ከምኡ ግን ዘይትኸውን፣ ከምኡ እኮ እዩ ጥዑም። ኣብቲ ቤቱ እቶ ቤት ትስሉም ልኡም። ተነሳሕ፣ ርስሓትካ ሕጸቦ፣ እምነትካ ንበቦ፣ ሴጣንካ ስጎጎሞ፣ ፈጣሪ ስዓቦ። ሽዑ ልብኻ ክመልእ፣ ሰላምካ ክበዝሕ፣ ህይወትካ ክረግእ፣ ጭንቀትካ ክስወር፣ ሴጣንካ ክጠፍእ። ንዓናይ እንዶ ሕጂ ንሴጣን ረኩዓሉ ፈንጂ። ሴጣን እኮ ጸጋም እዩ፣ ጸጋም ጸጋም ዝወስድ። ግዙእ ናቱ ኣይትኹን፣ የማን ሓዝ ክትስውድ። ተነሳሕ፣ ይቕረ በሃሊ እዩ ፈጣሪ፣ ባርዕ ረኩዓሉ ዝቑሪ። ኣብ ልብኻ ትኸል ተኽሊ ፍቕሪ። ሽዑ ክራባሕ ሓጎስካ፣ ክትሕጎስ ኣዴኻ፣ ክሕረድ ሴጣንካ። ንዓናይ፣ ንዓናይ ኣብቲ ቤት ፈጣሪ፣ ኣብ ልብኻ ትኸል ተኽሊ ፍቕሪ። ንዓናይ ናብቲ ቤት ፈጣሪ፣ ኣብ ልብኻ ትኸል ተኽሊ ፍቕሪ።